ዝኸበርኩም ተኸታተልትና፣ ከምዚ ደጋጊምና ንገልጾ ዘለና ዙር ዞባ ማእከል መዛዘሚ ኣብ ከባቢ ኢንሹራንስ ብኽብ ዝበለ መዓርግ እዩ ዝካየድ ዘሎ። ዕዉታት ናይ ዝተፈላለያ ማልያ ድማ ብጀካ እታ ኣንበሳ ዓቐብ፣ እታ ናይ ቀጠልያ ብ14 ነጥቢ ብተመሳሳሊ ኑር ኣሕመድ ምስ ሄርሞን ኢሳቅ ሒዞም ኣለዉ። እታ ናይ ግዜ ድማ ብ16 ካልኢት ፈልዩ ሴም እየብ ናይ ኣስፔኮ እዩ ሒዝዋ ዘሎ። ስለዚ ሳልሳይ ዘሎ እውን ኤስሮም እስቲፋኖስ ናይ ጋንታ ሰምበል እዩ። ሎሚ መዛዘሚ ክረክብ እዩ ዙር ዞባ ማእከል። ስለዚ ጀሚሩ ክሳብ ዝውዳእ ምሳኹም ኣለና። ክቡራት ተኸታተልቲ ሲነማ ሰመረ፣ ነዚ መደብ ላይክ ጌርኩም ምሳና ፈልምዎ። ሳብስክራይብ ዘይገበርኩም ሳብስክራይብ ግበሩ። ካብ ውሽጢ ሃገር ነመሓልፎ ዘለና ስፖርቲ፣ ሲነማ ሰመረ ንዕቤት ስፖርት ሃገርና ተዓጢቓ ስለ ዘላ ኩላትና ኢደይ ኢደይ ንበላ። ካብዛ ሰዓት እዚኣ ናይ ዓበይቲ ትሕቲ 23 ዓመትን ኣብ መስርዕ ኣለዉ። ምሳና ድማ ኩልኹም ሕበሩ ተኸታተልትና። ሽመይ ዒሳ ውጻኤ ይበሃል። ካብ ጋንታ ሰምበል ማለት እዩ። ናይ ዓቐብ ማልያ ሒዘ ኣለኹ። ሰላም ጀሚሩ ብሰላም ዘወዳእና ልዑል ፈጣሪ ከዓ የመስግን ማለት እዩ። ሎማዓንቲ ናይ ዙር ዞባ ማእከል ብሓያል መንፈሱ ንክልተ ሰሙን ዝኣክል ክካየድ ቀንዩ ሎሚ ይዛዘም ኣሎ። ሽመይ ሴሚዮ ይበሃል። ናይ ሎማዓንቲ ተካይዶ ውድድር ሳይካ ጫማ 120 ኪሎ ሜትር ኮይኑ በዛ ኣብ መንጎ ክልተ ቅጽበት ውድድር ኣለኩም። ኣብ መበል ጉዳይ ዝጽበ ኣለኹ። 36። ሰላም፣ ሽመይ ኑር ኣሕመድ ዓብዱላ እበሃል። ኣብ 24:12። ቀጠልያ ማልያ፣ ቀጠልያ ተጻዋታይ ክለብ ደንደን፣ ቀጠልያ ማልያ መርሕ ኣለኹ ማለት እዩ ብ14 ነጥቢ። ሎሚ ናይ ቀጠልያ ማልያ ጸወታ እያ። ኣይ ሆፕ ኣብዛ መዓልቲ እዚኣ ክዕወት ማለት እዩ። ጋንታ ስቤኮ ትመርሕ ኣላ። ሕራይ ናይ ሎማዓንቲ ተዳሎ። 30 ሰከንድ። ኣርባዕተ፣ ሰለስተ፣ ክልተ፣ ሓደ፣ ነቕሎ። ብሩኽ መዓልቲ። ሕራይ የቐንየልና ኣቶ ኣስመሮም ጸጋብርሃን። መን እሞ፣ መን እሞ ክመጽእ ከማኹም? መን እሞ፣ መን እሞ ክወዳደረኩም? ዝያዳ ኩሉ ፍሉያት ተንዲኹም። ጀጋኑ ከመያታትኩም ቀጽሉ ጥራይ። የለን ደው ዘበለኩም። ኣብ ጽርግያ ይኹን ኣብ ሜዳ ዋላ እውን ተኾነ ብዘይ ሜዳኻ ወዲ ኤረይ የለን ዝኽእለካ። ዘቆናጽብ፣ ዘነኣእስ፣ ኣጥሚቱ ንዝርኢ ስለ ዘይፈልጦ እዩ እቲ ዓቕሊ። ኣርእይዎ በሉ መን ምዃንኩም እንታይ ከም ትገብሩ ብጸወታኹም ኣለና ምሳኹም ብዘየገድስ ዋልታ ናይቲ ቀንዲ ኩርዓት ሃገር ሓበን ህዝቢ ሙሉኣት እንዲኹም ከም መን ኣትልቢ። ስለዚ ሓደ ህይወት፣ ሓደ ህርመት፣ ሓደ ትንፋስ፣ ሓደ ምብጋስ፣ ሓደ ትዕግስቲ፣ ሓደ ትዕግስቲ፣ ሓደ ዜማ፣ ሓደ ዕላማ ስለ ዝኾንና ኣብ ዝኾነ ሜዳ ክንስዕር ኢና። ሓንሳብ ኣብዚኣ ከባቢና ዘለኹም ብምሉእ ክትረሓቑልና። ንታሕቲ ውረዱ፣ ኣብዚ ሰብ በዚሑልና ኣሎ። ኣኽብር ጸጥታ፣ ሓንሳብ እስከ ኣብዚኣ ንዑ። ሕጂ ኣይተስግር፣ ግደፍ። ግደፍ ኣይተስግር። ደው እስከ ብሎ ኩሉ ደው። ክቡራት ተኸታተልትና፣ ከምዚ ንዕዘቦ ዘለና ናይ ዓበይትን ትሕቲ 23 ዓመትን ኣብ ሓያል ዝኾነ ውድድር እዩ ተጸሚዱ ዘሎ። ኣቐዲሞም ውድድሮም ዝዛዘሙ ናይ ጁኒየር ደቂ ተባዕትዮ ውጽኢት ናባኹም ከነብሎ ኢና። ቀዳማይ ኮይኑ ዝተዓወተ ናታን ሃብተኣብ ካብ ጋንታ ኤሪተል፣ ሓዉ ንፕሮፌሽናል ተቐዳዳማይ ጋንታ ባይክ ኤይት ዩኤል ሃብተኣብ እዩ። ተቐዳዳማይ እዚ ኣሰሮም ናይዞም ፕሮፌሽናላት ንምስዓብ ድማ ሓያል ዝኾነ ተወዳዳርነት የርእዩ ኣለዉ። ካልኣይ እሰይ ኪዳነ ካብ ጋንታ ደንደን፣ ሳልሳይ ንፍታሌም ቅዱስ ካብ ጋንታ ደንደን፣ ራብዓይ መሓሪ ኣኽሊሉ ካብ ጋንታ ኤሪተል፣ ሓምሻይ ዩኤል ናይ ጋንታ ደንደን፣ ሻድሻይ ኢዮቤድ ኤፍሬም ናይ ጋንታ ደንደን፣ ሻውዓይ ናትናኤል መርሃዊ ካብ ጋንታ ትጽቢት፣ ሻሙናይ ዮቤል ተስፉ ካብ ጋንታ ትጽቢት፣ ታሽዓይ ዳዊት ጎይትኦም ካብ ጋንታ ገዛ ባንዳ፣ ዓስራይ እሰይ ሙሴ ካብ ጋንታ ሰምበል ተዓዊቶም ኣለዉ። ክቡራት ተኸታተልትና፣ ናይ ዓበይትን ትሕቲ 23 ዓመትን ከም ደጋጊምና ንገልጾ ዘለና ናባኹም ከነብሎ ኢና። ሕጂ እውን ምክትታልኩም ክትቅጽሉ ደጊምና ንዕድም። ተኽለ ኣዚም ጎዳይፍ 200 ናቕፋ ተወፊልካ ኣለኹም። ኤርምያስ ዕቑባይ ካብ ዚዶ 200 ናቕፋ፣ ዳንኤል ሃይለ ካብ ሰላም 200 ናቕፋ፣ እሰይ ሙሴ ካብ ሓውኻ 200፣ ሮሜዮ ግብፃዊ። ሕጂ ኣይተስግር፣ ግደፍ። ግደፍ ኣይተስግር። ናብ ታሕቲ ምስግጋር ኣሎ። ሓራይ፣ ሽመይ ዛይድ ኣብርሃም ይበሃል። ንዳንኤል መሓሪ ቁጽሪ 119 ክድግፍ መጽየ። ክድግፍ ዘይኮንኩ ወደይ እዩ። ወደይ የተባብዖ ኣለኹ። ክዕወተለይ ከዓ ተስፋ ይገብር። መገዲ ከረን፣ መገዲ ሕምብርቲ፣ ናይ ሕምብርቲ፣ ኣብ ናይ ሓዋጹ ጽቡቕ ነጥቢ ስለ ደምጸ፣ ሕጂ ከዓ ክዕወተለይ ተስፋ ይገብር። ጽቡቕ ሪዛልት ስለ ደምጸ። ሕጂ ኣነ ሞራል ክህቦ መጽየ ኣለኹ። ከመይ ደረጃ ኣለዎ? ኣብ ደረጃ ብናይ ውልቂ ራብዓይ ኣሎ። ብናይ ውልቂ ኢኻ ዝጻወት። እዋ፣ ሕጂ ራብዓይ ደረጃ ሒዙ ኣሎ። ኣነ ከዓ ሞራል ይህቦ ኣለኹ። ይመጽእ፣ ምስኡ እየ ድውዕል። ኣረ፣ ሕጂ ነተን ከማኺ ኣዴታት ኮይነን ደቀን መታን ከተባብዓ እንታይ መልእኽቲ ተመሓላልፊ? ኣጆኽን በርትዓ ይብለን። ደቂ ኣንስትዮ ኹና፣ ንደቂ ኣንስትዮ ኹን፣ ኩላህና እኮ ክንሕግዝ ግቡእና እዩ። ኣነ ሕጂ ንወደይ፣ ብሽም ወደይ እየ ድኸይድ ዘለኹ እምበር፣ ነዘን ጋንታታት ንምሉአን እሕግዘን እየ። ናይ ኣስቤኮ ከዓ ይሕግዝ እየ። ግን ቀንዲ ንብምሉኦም ከም ወላዲት ከፋንዎም ከለኹ ከም ወላዲት ኮይነ እየ ደፋንዎም። ኣዴኹም እየ፣ ናይ ወላዲት ናይ ሓባር እየ። መጨረሻ ደወል ይወሃብ ኣሎ። ሕጂ ከዓ ናይ ሓባር፣ ምሽ ናይ ውልቂ፣ ናይ ሓባር እየ። ወፊሮም ክኣትዉ ብሰላም። ደወል ይወሃብ ኣሎ። ቴንክ ዩ፣ የቐንየለይ። ናይ መወዳእታ ደወል ተዋሂቡ ኣሎ። ክቡራት ተዓዘብቲ፣ ኣብ ዘለናዮ ንኹን፣ ሕጂ እውን ኣብ ዘለናዮ ንኹን። ግደፍ። ብሮ፣ ኣብ ማእኸል ኣትዮም ትረና። ንእሽተይ እንካ። ውድድር ከመይ ነይሩ? ቤላ፣ ደሓን እዩ። ደሓን እዩ፣ ቤላ ነይሩ። ማራ ብርቱዕ ነይሩ፣ ብርቱዕ ነይሩ። ናይ ብሓቂ ከምዚ ኮርሶ ርእየ ኣይፈልጥን እየ። ማራ በርቲዕና ጸኒሕና። ኣብ ላስት ጽቡቕ ደሓን እዩ። ቴሞ፣ ቴንክ ዩ፣ ቴሞ ክብለኩም። ንዓኹም ከኣ ንኹላኹም ተዓዘብቲ፣ ቴንክ ዩ፣ ቴንክ ዩ። ወዲ ሓፍቲ። ከመይ ጸኒሑ? ዳነይ። ከመይ ጸኒሑ? ቤላ፣ ኣምላኽ ይመስገን። ብጣዕሚ ጽቡቕ ጸኒሑ። እቲ ጸወታ ማራ ብርቱዕ ጸኒሑ። ብርቱዕ፣ ናይ ብሓቂ ብርቱዕ ጸኒሑ። ኣብ ላስት ግን ጎላጅታ ስለ ዝኾንኩ። እንታይ ዕላማ ሒዝኩም ኢኹም ኣቲኹም? ኣሰልጣኒ ኢኹም ዮናስ ዘካርያስ? የኒ ዕላማ ናይ ቀጠልያን ናይ ጋንታን ከነምጽእ እዩ ነይሩ። ደሓን ፈቲና ዓቕምና። ክልተ ማልያ ወኒንኩመን። ናይ ዓቐብ እውን ኣቐዲምኩም ኣፍሊጥኩማ ኢኹም ኣቲኹም። እዎ፣ እቲ ኩሉ ክስታይ ንብጫን ናይ ጋንታን እያ ነይራ ቀንዲ። ካብ ዘይኮነና ግን ንስቴጅን ቀጠልያን ናይ ጋንታን ከነምጽእ ኣቲና። ኣምላኽ ይመስገን ከኣ ብደሓን ወጺና ኣለና። ጋንታ ሰምበል ዙር ዞባ ማእከል ታሪኽ ኣለዋ። ብፍላይ 2021፣ 22 ዝነበረ ዙራት ብዓብላሊ እያ ትዕወተሉ ነይራ። ተካእቲ ከኣ ካብ ጁኒየር ዝሰገርኩም መጺኹም ኣለኹም ኣብዚ ሰዓት እዚ። ንዕኮ እንታይ እዩ እዚ ሞራል ከስንቐኩም? ሕጂ እኳ ተበገስቲ ኢና ዘለና። ከምቲ ዝነበረ ከነምጽኦ ንጽዕር ኣለና። ብጣዕሚ ንዕኡ ክስታይ ንገብሮ ኣይንክእልን ኢና። ሕጂ ናብኡ ንኸይድ ኣለና። ኣምላኽ ይሓግዘና ኸኣ ኣብ ትሕቲ ኣሰልጣኒና ኸኣ ብጣዕሚ ብጽቡቕ ዝርእየና ዘሎ፣ ይከታተለና። ብኸምኡ ኸኣ ሞራል ተጌርና ናብዛ ቁሩብ ውድድርሲ ዓወታት ንኣቱ ኣለና። ሕጂ ኸኣ ይመስገን ደሓን ኣለና። ይቐጽለልና ፈጣሪ። ኣርባዕተ ተቐዳደምቲ ኣብ ውሽጢ ሚድያ ከለኹም ብ14 ነጥቢ መን ወሰደ ኢኹም ኣብ ቅልስ ጸኒሕኩም? ኑር ኣሕመድ ነይሩ፣ ናይ ቴሌ ወዲ ኢሳቕ ነይሩ፣ እንደገና ናይ ሮቤል ሃብተማርያም ናይ ደቡብ ነይሩ። ኣብ መንጎ ተጸንቢርካዮም። ኣርባዕቲኹም ብ14 ነጥቢ ቀዲሙ ሕንጻጽ ዝረገጸ እያ ነይራ። ሮቤል ምሳኻ እዩ ኣብቲ ሓያል ሹኳ ኣካይዱ። እንታይ ተሰሚዓትካ እታ ናይ መወዳእታ ሕንጻጽ ትረግጻ ከላ? እንድዒ ኣነ በቃ ናይ ብሓቂ እዘን ሓንቲ ኢንተርሜድያ ምስ ሓለፈትንስ ነዛ ናይ ላስት ብጣዕሚ ነኺሰላ ጸኒሐ። ደቂ ጋንታይ እንዳሰርሑ ኸኣ ወላ ሓንቲ ኣይሰርሕን እየ ጸኒሐ። ኮፍ እዮም ከብሉኒ ጸኒሖም። ከምዚ ስለ ዝኾንኩ ስለ ዝተኸናኸኑኒ ደቂ ጋንታይ ኣብዚ ዓወት በጺሐ። ንዖም ከኣ ብጣዕሚ እየ ዘመስግኖም። ኣብ ጽቡቕ ቁመና እዮም ዘለዉ። ንኹላህና ኣምላኽ ይሓግዘና ናብቲ ዝለዓለ ደረጃ ንኽንበጽሕ። ቴንክ ዩ ሰናይ ሓወይ። ቀጠልያ ማልያ ኸኣ ሒዝካ ኣብ ስቴድ ንዓና። እሰይ ኪዳነ ካብ ደንደን ቀዳማይ፣ ካልኣይ ናታን ሃብተኣብ ካብ ኤሪተል፣ ሳልሳይ ዮቤድ ኤፍሬም ካብ ደንደን። ተቐዳደምቲ ሽልማት ዝዕድለልና ኣቶ ተኪኤ ቀለታ፣ ዳይሬክተር ጀነራል ክፍሊ ምምሕዳርን ፋይናንስን ዞባ ማእከል፣ ብኽብሪ ናብ መድረኽ። ናይ ነጥቢ እዮም እዞም ዝሽለሙ ዘለዉ፣ ብነጥቢ ዘዋህለሉ እዮም። ካልኣይ ተሸላማይ ናታን ሃብተኣብ ካብ ኤሪተል ብሩር መዳልያ። ቀዳማይ ተሸላማይ እሰይ ኪዳነ ካብ ደንደን ወርቂ መዳልያን ዋንጫን። ኣጠቓሉ። ሕራይ ሞራል ሃቡለይ፣ እዞም ትርእዮም ኣለኹም ተካእቲ እዮም። ናይ ብሓቂ ደስ ዝብሉኻ ተቐዳደምቲ እዮም። ስለዚ ሞራል የድልዮም እዩ። ዳንያም ሰለሙን፣ ሳልሳይ እሰይ ኪዳነ። እሰይ ኪዳነ ካብ ደንደን ነሓስ መዳልያ፣ ካልኣይ ኤርዮን መብራህቱ ኣስቤኮ ብሩር መዳልያ፣ ቀዳማይ ዮቤድ ኤፍሬም ደንደን ወርቂ መዳልያን ዋንጫን። ወርቂ መዳልያን ዋንጫን። ትጽቢት 2000 ናቕፋ፣ ሳልሰይቲ ኣስቤኮ 2500፣ ደንደን 3000 ናቕፋ። ገንዘብኩም ውሰዱ። ሞራላዊ ደንደን፣ ቀዳመይቲ ደንደን ናይ ጁኒየር 3000 ናቕፋ፣ ከምኡውን ዋንጫ። ሞራል ሃቡለይ። ወከልቲ ናይ ኣስቤኮ ትጽቢትን ኣቲኹም ገንዘብኩም ውሰዱ። ቀዳመይቲ ዕውቲ ሃና ሃብቶም፣ ሳልሰይቲ ናርዶስ ሃብቶም። ኣለኹም ጋንታ ደንደን ሰለስተ ዋንጫ ኣብ ከብሓ መእትያን ኣለዋ። ገና ሮምና እውን በዚ ትመጽእ እያ። ናይ ኣዋልድ ይጠራንፉ ኣለዉ። ደንደን ሓጎሶም ይገልጹ ኣለዉ። ብሓደ ድምጺ ደንደን። ብውልቀ እናተወዳደራ ናብ ሽልማት ዝበቕዓ እየን። ሕራይ ሳልሰይቲ፣ ቀጥል እንጂ፣ ቀጥል። ሕራይ ሳልሰይቲ ዕውቲ ናርዶስ ኣረፈ፣ ነሓስ መዳልያ። ካልኣይቲ ሽሻን ሃብቶም፣ ብሩር መዳልያ። ቀዳመይቲ ሃና ኣየለ፣ ወርቂ መዳልያ። ናይ ብሓቂ እዚኣ ተስፋ ዘለዋ ተቐዳዳሚት እያ። ሞራል ሃቡለይ እስከ። ጽቡቕ ውድድር እያ ከተርእየና ቀንያ። ናይ ብሉጻት ከማን ተሸሊማ ነይራ። ሞራል ሃቡዋ፣ መጻኢ ጽቡቕ እያ። ውድድር ከምተምጽእ ነጊርና ኣላ እሞ ሞራል ሃቡለይ። ከምዚ ትከታተሉና ዘለኹም ናይ ውልቂ ተቐዳደምቲ ሰለስቲኤን ኣብ ዙር ዞባ ማእከል ብሉጽ ምንቅስቓስ ዘርኣያ ሃና ኣየለ፣ ናርዶስ ኣረፈ፣ ሽሻን ሃብቶም እየን። እንኳዕ ሓጎሰኪ። ከመይ ነይሩ? እግዚኣብሔር ይመስገን፣ ጽቡቕ ነይሩ። ሓጎስ ኩላትና። ብውልቅኽን ተወዳዲርክን ፌደሬሽን ብሽክለታ ዞባ ማእከል ከኣ ሽልማት ዓዲልኩን፣ እንታይ ተሰሚዑክን? ብጣዕሚ ተሓጒስና፣ ብጣዕሚ ጽቡቕ ሞራልን በቃ ኣይፈለየና። ቴንክ ዩ። ናርዶስ፣ ካብ ኩሉ ኣብ መንገዲ ባጽዕ ዘካየድክንኦ ምስ ዘለኪ ሚዛን ናይ ጎልጎል ምዃንኪ ኣብቲ ዓቐብ ግን ብሉጽ ጸወታ ኣርኢኺ። ካብ ምንታይ ዝመጸ ምድላው እዩ? ኩሉ ንሚኬል እየ ከመስግኖ ደሊ። ቁሩብ ለውጢ ምስዚ ወዲቐ ዝነበርኩ ኩሉ ኣቋሪጸዮ ዝነበርኩ ብዙሕ ትሬን ኣይሰራሕኩ። ሳላ ሚኬለ ግን ብዙሕ ነገር ቀይርኒ ኣሎ። ንዓይ ከመስግኖ ደሊ። እሞ እንታይ ተሰሚዑኪ ኣብዚ ፍሉይ ሽልማት ምውሳድ? ጽቡቕ፣ ንዓይ ሞራል እዩ። ሃና ኣየለ ሓንቲ ካብተን ብሉጽ ጸወታ ኣርእያ ኣብ መስመር ኣተኬሌዛን ኣስመራ ቀዳመይቲ ኮይና ዝተሸለመት ብልጽቲ ተጻዋቲት እያ። ካልእ ኣብ ዙር ዞባ ማእከል ብዙሕ ዝኾነ ምስ ጋንታ ደንደን ኮይና ብቕዓት ዘርኣየት እያ። ንመጻኢ ካብ ሃና እንታይ ክንጽበ ኢና? እሺ፣ ሳንሽ ሓወይ፣ ቴንክ ዩ ከምዚ ምባልኩም። ካልኣይ ነገር፣ ኣብ ዝመጽእ ዘሎ ካብዚ ንላዕሊ ብጋንታ ኮይነ፣ ንዓይ ኮይነ ንጋንታይ ክኾን እየ ዝደሊ። ቴንክ ዩ ሳንሽ። በርትዓ በላይ ትሕመቓ፣ እንኳዕ ሓጎሰክን። ናይ ግዜ ዕውታት እየን እዚአን ናይ ደቂ ኣንስትዮ ናይ ጁኒየር። ሳልሰይቲ ዕውቲ ሲዶም ሃብቶም ካብ ስረ ሳዋ ነሓስ መዳልያ። ካልኣይቲ ኤርሚላ ሳይሞን ካብ ደቡብ ብሩር መዳልያ። ቀዳመይቲ ሮዚና ብርሃነ ካብ ደንደን ወርቂ መዳልያን ዋንጫን። ኣጫቑላ። ናይ ደቂ ኣንስትዮ ሽልማት ክንዕድል ኢና። ሕጂ እውን ናይ ጁኒየር ተቐዳደምቲ ኣብ ናይ ግዜ፣ ኣብ ናይ ነጥቢ ዝተሸለማ ምስ ዓበይትን ትሕቲ 23 ዓመት ኮይነን ኣብ ዙር ዞባ ማእከል ፈለማ ሲዶን ሃብቶም፣ እንኳዕ ሓጎሰኪ። ሓጎስ ኩላትና። ቴንክ ዩ። ከመይ ነይሩ ዙር ዞባ ማእከል ምስ ዓበይቲ ኣሕዋትክን ምውድዳር? ደሓን እዩ፣ ጽቡቕ ነይሩ። ኣብ ናይ ነጥብን ኣብ ናይ ግዜን ከኣ ኣብቲ ሳልሰይቲ፣ እቲ ሓንቲ እውን ካልኣይቲ ኮይንኪ ተሸሊምኪ ኣለኺ። ንድመጽእ እንታይ ክብለኪ እዩ? ኤርሜላ፣ እንታይ ተሰሚዑኪ? ብጣዕሚ እየ ሕጉስቲ በዚ ኣጋጣሚ። ፀወታ ብጣዕሚ ፅቡቕ ነይሩ። እንደይ ሓጎሰይስ መግለፂ የብሉን። ምስ ዓበይቲ እንተፃዊትክን ንድመፅእ ፅቡቕ ብቕዓት ከም ዘለክን እዩ ዘርእየካ እሞ ኣብ ድመፅእ ዙር ዞባ ማእኸል ወይ ኣብ ዓበይቲ ውድድራት ከመይ ይጠቕመክን እዩ ዝምድላው? ብጣዕሚ ፅቡቕ እዩ እዚ ምድላው ትገብርዎ ዘለኹም። ካብዚ ንላዕሊ ፅዒርና ነቲ ዘን ዓበይቲ ዘለዎ ደረጃ ንሕና ክንበፅሖ ከዓ ከምዚ ፃዕሪ ክንውስኸሉ ኢና። እንኳዕ ሓጎሰክ። ሮዚና ብርሃነ። ደሓን ዶ ሰላም? ከመይ ነይሩ ውድድር? ኣምላኽ ይመስገን ብጣዕሚ ፅቡቕ ነይሩ። ኣብ ናይ ግዜ ቀዳመይቲ ኮይንክ ተሸሊምካ፣ ኣብ ናይ ነጥቢ እውን ኩን ካብ ጁኒየር፣ ሕጂ እውን ኣብ ናይ ዓበይቲ ክሽለም ኢኺ። ከመይ ተሰሚዕክ ኣሎ? ብጣዕሚ ፅቡቕ ማለት ሲ ሓጎሰይስ መወዳእታ የብሉን። ብጣዕሚ እየ ተሓጒሰ ማለት እዩ። ናይ ግዜ እውን ኣብ ናይ ዓበይቲ ክድይብ ኢኺ እሞ ሕጂ ደጊምና እንኳዕ ሓጎሰኪ። ሓጎስ ኩልና ብጣዕሚ። ነሓስ መዳልያ። ኣብ ዘለና ኮይና ክንቅጽል ኢና። ናይ ግዜ ዕዉታት፣ ናይ ግዜ ዕዉታት ሕጂ እውን ቀዳመይቲ ብርክቲ ፍስሃየ። ካልኣይቲ ሮዚና ብርሃነ። ናብ መድረኽ። ነሓስ መዳልያ። ናይ ግዜ ተዓወቲ ዝብል። ካልኣይቲ ሮምና ጉዕሽ። ብሩር መዳልያ። ብርክቲ ፍስሃየ። ቀዳመይቲ ዋንጫን ብጫ ማልያን ወርቂ መዳልያን ተሸሊማ። ቀዳመይቲ ሕጂ እውን ጋንታ ደንደን ተዓዋቲት 10,000 ናቕፋ። ካልኣይቲ ሰለስተ 7,000 ናቕፋ። ሳልሰይቲ ሰራይ ሰባ 5,000 ናቕፋ። ደንደን ቀዳመይቲ 10,000 ናቕፋ። ሓንሳብ፣ ሓንሳብ፣ ሓንሳብ። ክልተ ሓንሳብ ብቻ። ሓንሳብ ክንወድእ ግደፉና ሓንሳብ። ደንደን 10,000 ናቕፋ ትሽለም ኣላ። ጋንታ ደንደን 5,000 ናቕፋ። ወከልቲ መጺኹም ሽልማትኩም ውሰዱ። ራይዎ። ኣታ 2,000 እኮ እያ እዚኣ። 2,000። 2,000። ንቡና ዓቢና። ጋንታ ዓራግ ከምዚ ንሪኦም ዘለና ኣብ ሓያል ዓወት እዮም ዘለዉ። ብሓጎስ ብርኽቲ ከም ትሪእዋ ዘለኹም ኣብ ጋንታ ዓራግ ትርከብ ዘላ። ብሓጎሰኪ በሬ። ሓጎስ ኩላትና፣ ቴንክ ዩ። ሓጎስ ምኽኣል ኣቢና ኣሎ። ከመይ ኣሎ? ገርመካ እዩ፣ ገርመካ እዩ። ተሓጒስኪ? ብጣዕሚ፣ ብጣዕሚ። ከመይ ኣሎ ናይ ሰሙን ሙሉእ ዝነበረ ድኻም ብዓቐብ ብብጫ ማልያ ብኹሉ ተኻሒስክዮ ኣለኺ? ናይ ብሓቂ ናይ ዝሓለፈ ዝነበረ ፀወታ ብጣዕሚ ከቢድ እዩ ነይሩ፣ ግን ኣምላኽ መስገን ከምዚ ኢሉ ከዓ ዝገበረኒ። ጽቡቕ፣ ጽቡቕ፣ ጽቡቕ። እንኳዕ ሓጎሰኪ ደጊምና። በዚ ኣጋጣሚ ናይ መወዳእታ ዮሃና ትብልዮም ዕድል ኩሎም ቲፎዞይ ኣብ ጎነይ ዝኾኑ ስድራይ፣ ኩሎም ጋንታይ 1:20 እየ ዘመስግኖም። እዚ ዓወት እዚ ናተይ ኣይኮነን፣ ኩሉ ካብኦም እዩ። ንፈጣሪ እየ። ቴንክ ዩ፣ የቐንየልና። ናይ ሽልማት ስነ ስርዓት ኣወዳእናን ሓንሳብ። ናይ ኣብ ዝተኻየደ ሓደ ውድድር ዓጋመል ቀይሕ ባሕሪ! ዓምና ድማ the king of Red Sea ተባሂሉ። Red Sea Camels in the building! Red Sea Camels is walking away! ዓጋመል ቀይሕ ባሕሪ ምርሽ ኣለዉ። ዓምና ድማ ንጉስ ቀይሕ ባሕሪ ቢሉ። ቀዳማይ ቁፅሪ 224 ዮሃንስ ኣኽሊሉ፣ ካልኣይ ቁፅሪ 204 ናኦም መኮንን፣ ሳልሳይ 223 ቁፅሪ ሳሙኤል ሓየሎም ናብ መድረኽ። ነዞም ዕዉታት ናይ ደቂ ተባዕትዮ ዝብል ተዓላሚሞም ሽልማት ዝለቑ፣ ሽልማት ዝዕድለልና ሓላፊ ገበን ምርመራ ፖሊስ ዞባ ማእከል ሜጀር ከሰተ ደባስ ናብ መድረኽ። ሳልሳይ ተዓዋታይ ሳሙኤል ሓየሎም ነሓስ መዳልያ፣ ካልኣይ ተዓዋታይ ናሆም መኮንን ብሩር መዳልያ፣ ቀዳማይ ተዓዋታይ ዮሃንስ ኣኽሊሉ ወርቂ መዳልያ። ጣቂት ኣብሎም፣ ጣቂት፣ ጣቂት። እዚ ሓያል ዝኾነ ዙር ዞባ ማእኸል ተዓዊትሉ ዘሎ ካብ ናይ ውልቂ ተቐዳደምቲ ዮሃንስ ኣኽሊሉ፣ ፈለማ እንቋዕ ሓጎሰካ። ከመይ ነይሩ ውድድር? ሓጎስ ኩላትና ሰናይ ውድድር፣ ጽቡቕ ነይሩ። ብጣዕሚ ጽቡቕ ነይሩ። በዳሂ ነይሩ። ሰሙን ሙሉእ ኢና ተወዳዲርና ዝቆርሶ ማለት እዩ። ከም ዝረኣኻዮ ከዓ ብጽቡቕ መንፈስ፣ ብጽቡቕ፣ ብሰላም ወዲእናዮ ማለት እዩ። ብውልቅኻ እንታይ ሽግር ኣጋጥመካ ነይሩ? ከመይ ነይሩ? ብሓፈሻ ፌደሬሽን ዝወደቦ ኣወዳድባ እውን ኩሉ ኒውትራልን ካልእን ከመይ ረኺብካዮ? ብውልቅኻ ትወዳደሮን ብጋንታ ትወዳደሮን ፍልልይ ኣለዎ። ማለት ብጋንታኻ ትወዳደሮ ኩሉ እቲ ፋሲሊቲ፣ እቲ ማይ፣ ኩሉ እቲ ምግብና ገለ መለ ባዕልኻ ኢኻ ተዳልዎ ማለት እዩ። ዝኾነ ብሽክለታ ተባላሹ ገለ መለ ኣብ ናይ ገዛእ ርእስኻ ሓላፍነት ሰክመካ እዩ ማለት እዩ። ነዚ ኩሉ ሰጊረ ከዓ ኣምላኽ ይመስገን ብጽቡቕ ወዲኤ ኣለኹ ማለት እዩ። ጋንታ ናይ ምእታው እንታይ ተስፋ ኣሎ ኣብዚ ግዜ እዚ? ደሓን እዩ፣ ተስፋ ገብር ብሕጂ ዝኾነ ጋንታ ክረክብ። ደጊምና እንቋዕ ሓጎሰካ። ሓጎስ ኩላትና። ናይ ነጥቢ ማለት እዩ። ሳልሳይ ተዓዋታይ ናኦድ በረኸት ናይ ሰምበል ነሓስ መዳልያ። ካልኣይ ተዓዋታይ ኑር ኣሕመድ ዓብደልወሃብ ካብ ደንደን ብሩር መዳልያ። ቀዳማይ ተዓዋታይ ሮቤል ሃብተማርያም ናይ ደቡብ ቀጠልያ ማልያ። ወርቂ መዳልያ ዋንጫን። ኣታቒሩ ነዚ ቀጠልያ ማልያ ተኸዲኑ ዘሎ ሕራይ ብምቕጻል ናይ ዓቐብ ዝተዓወቱ ኤሳው ጸሃየ ካብ ሰምበል፣ ሄርሞን ኢሳቅ ካብ ኤሪተል፣ ሴም እዮብ ካብ ኣስቤኮ። ናይ ዓቐብ ተሸለምቲ። ሮቤል። ሳልሳይ ተዓዋታይ ሴም እዮብ ካብ ኣስቤኮ ነሓስ መዳልያ። ናይ ጁኒየር ተቐዳደምቲ ሳንዲያጎ ንዓባ። ቀዳማይ ኤቤድ ኤፍሬም ናይ ደንደን፣ ካልኣይ ኤድዊን መብራህቱ ካብ ኣስቤኮ፣ ክቡራት ተኸታተልትና፣ ኣብዚ ናይ ሎም መዓልቲ ምልውዋጥ ናይ ነጥቢ መፂኡ ዘሎ ተቐዳዳማይ ጋንታ ደቡብ ሮቤል ሃብተማርያም ብሓያል ሸኳ ናይዛ ውድድር እዚኣ ስለ ዝተዓወተ ኢና ኣብዚ ኣቕሪብና ዘለና። ሮቤል ኣብ መወዳእታ ኣርባዕተ ተፃወትቲ ብ14 ነጥቢ ማዕረ እዮም ነይሮም። እታ ናይ መወዳእታ ኸኣ ባዕልኻ ብቕፅበታዊ ውድድር ረቲዕኻ ወናኒ ቀጠልያ ማልያ ኮይንካ ኣለኻ። እንታይ ተሰሚዑካ? ፈለማ ኸኣ ብኣና እንቋዕ ሓጎሰካ። ሳንዲት ሓወይ፣ ሓጎስ ኣብካ መጀመርታ። ልዑል እግዚኣብሔር ኣምላኽ ኣጀሚሩ ደፈጸመና። ቴንኪዩ ማለት እዩ። ክብሪ ምስጋና ንዑ ይኹኖ። ካልኣይ ከኣ ጋንታይ፣ ብምሉኦም ጋንታይ ማለት እዩ። ሓለፍተይ፣ ብዓብዩ ኸኣ ሚካኤል ትኩእ፣ ቴንኪዩ። ኣብዚ ኩሉ ደብጽሓና እሱ እዩ። ጸወታ ኣዝዩ ብርቱዕ ነይሩ። ደሃን እዩ። ኣምላኽ ደይገብሮ ነገር የለን። ሳላ እግዚኣብሔር ኣምላኽ ከኣ ዕዉት ኮይነ ወጺአ ማለት እዩ። ንኹሎም ደገፍተይ፣ ፋሚለይ ገለመለ ቴንኪዩ። እዛ ማልያ ኣብ ዝባን ካልኦት ተቐዳደምቲ በዓል ሄርሞን ኑር ኣሕመድ እያ ክትመላለስ ቀንያ። ኣብታ መወዳእታ መዛዘሚ ግን ባዕልኻ ወኒንካያ። ሓሲብካዮ ነይርካ ዶ? እወ፣ ብኣሰልጣኒ ከምኡ እየ ተዋሂበ ነይረ። ተኾነ ማልያ፣ ተዘይኮነ ኸኣ እታ ስቴጅ ግድን ክስዕራ ኣለካ ኢሉኒ ነይሩ። ናይ ኣምላኽ ኮይኑ ግን እታ ማልያ ወሲደያ ማለት እዩ። ክብሪ ይኹኖ ንኣምላኽ፣ ሳኒት ሓወይ። ኣብዚ ግዜ እዚ ክኢላ ቅጽበታዊ ውድድር እንዳኾንካ መጺኻ፣ ዳርጋ ኣብዚ ቅጽበታዊ ውድድር ሓደ ካብቶም ተፈራሕቲ ኣለኻ እሞ፣ ካብ ምንታይ እቲ ምስጢር? ኩሉ ናይ ኣምላኽ እዩ በቃ። እግዚኣብሔር ኣምላኽ ተወዲእዎ፣ ሚካኤል ትኩእ ኸኣ በቃ። ሳሉ እየ ኣነ ኣብዚ በጺሐ። ኩሎም ሓለፍተይ፣ ዞባ ደቡብ፣ ብምሉኦም በቃ ሓለፍተይ፣ ጋንታይ ብሓፈሻ ንዓይ ብዙሕ ነገር እዮም ዝገብሩለይ። እቶም ተጻወትቲ ብዙሕ መስዋእቲ እዮም ዝኸፍሉለይ ማለት እዩ። ንዖም ከኣ ቴንኪዩ ይብሎም ነቶም ጋንታይ ማለት እዩ። ደጊምና እንቋዕ ሓጎሰካ። ቴንኪዩ ሳኒተ። ቴንኪዩ፣ ቴንኪዩ። ሮቤል ሃብተማርያም ናይ ሎሚ መዓልቲ ናይ መድረኽ ዕዉት ናብ መድረኽ። ሮቤል ሃብተማርያም። ናይ ሎሚ ዓመት ቀዳማይ ዝኾነ ሕራይ መደብና ብሃገራዊ መዝሙር ምውዳእ እዩ። ኩላትና ዘዘለና ንኹን። ግደፍ፣ ግደፍ። ሃገራዊ መዝሙር ምውዳእ እዩ። ሓንሳብ። መደብና ብሃገራዊ መዝሙር ክዛዘም ሓንሳብ ደው ንበል። ደው ንበል። ኣብ ዝለዓለ ደረጃ ንኽብል ዘብጽሐ እዩ። ሚካኤል ተስፋይ ዮሃንስ፣ ሓላፊ ቴክኒክ ፌደሬሽን ብሽክለታ ዞባ ማእከል፣ ቴድሮስ ሃይለ፣ ኣቦ ወንበር ማውንቴን ባይክ፣ ከምኡ እውን ሓጋጋዚ ዳንነት ኮይኑ ኣብዚ ዙር ዞባ ማእከል ኣብ ስራሕ ዝሰርሐ እዩ። ዘሚካኤል ዕቑባይ ሓባጥ፣ ከምኡ ኣብ ውድድርን ስነ ስርዓትን ኣብ ማውንቴን ባይክ ኮይኑ፣ ኣብ ሰዓት እዚ ኸዓ ተሓጋጋዚ ዳንነት ኮይኑ ኣብ ዙር ዞባ ማእከል ኣብ ስራሕ ዝሰርሐ እዩ። ህዝባዊ ርክባት ፌደሬሽን ብሽክለታ ዞባ ማእከል ሙሴ ተውለ፣ ሙሴ ጎይትኦም፣ ከምዚ ንከታተሎ ሙሴ ንፌደሬሽን ብሽክለታ ዞባ ማእከል ከም ህዝባዊ ርክባት ኮይኑ ዝመርሖ ዘሎ እዩ። ምክትል ኣቦ ወንበር ፌደሬሽን ብሽክለታ ዞባ ማእከል መምህር ሳምሶም መሓሪ፣ ኩላትና ከም ንፈልጦም፣ ከምዚ ኣብ ክትከታተልዎም ዝቐነኹም፣ መምህር ሳምሶም ከኣ ነዛ ቲም እዚኣ ጠርኒፉ ኣብ ዓቢ ስራሕ ንክተብል ዘብጽሐ እዩ። ሓላፊ ዳንነት ውድድር ናይ ፌደሬሽን ዞባ ማእከል ጴጥሮስ ጎይትኦም ኣራንሺ፣ ዙር ዞባ ማእከል ብዘይ ዝኾነ ይኹን ክሲ፣ ነጥቢ፣ ግዜ ብምሉኡ ምስ ተሓጋገዝቱ ኮይኑ PCP ወይ ኮሚሽነር ኮይኑ ዝመርሖ እዩ። ከምዚ ንሪኦ ዘለና ከኣ ዙር ዞባ ማእከል ብዓቢ ድምቀት ንኽዛዘም ምስ ኩሎም ብጾቱ ኣብዚ ደረጃ እዚ ዘብጽሐ እዩ እሞ፣ ዮሃና ፌደሬሽን ብሽክለታ ዞባ ማእከል። ኣብ ቤት ጽሕፈት ላዕልን ታሕትን ዝብላ ሄለን ተወልደ ከምዚ ገይሩ ንኽምዕርግ ኣጋይሽ ተቐቢለን ካብ ቤት ጽሕፈት ወጻኢ እውን ኩሉ ማዕሪገን ነዚ ጋሻ ከእንግዳ ዝወዓላ ኣብ ዘለዋ ሰለስቲኤን ጸሓፍቲ፣ ዳናይት ያፌት ኣላ፣ ሓላፊት ፋይናንስ ኣብ ኩሉ ትኣቱ፣ ሰገን፣ ከም ትሪእዋ ዘለኹም፣ ኣብ ውድድር ንክልተ ሰሙን ከም ፋይናንስ ኣይጠፍአኩምን እዩ። ኩሉ ሎጂስቲክ ኣብ ምምላእ ላዕልን ታሕትን እናበለት ከም ጓል ኣንስተይቲ ከማን ንዝኾነ ነገር ድኻማ ከይተጻወረት ንኹሉ ዝበደሀት እያ እሞ፣ ዙር ዞባ ማእከል ብኸምዚ ኣገባብ ንኽዛዘም ዘብቅዐት እያ ሓንቲ ካብተን ፋይናንስ። ዳንነት ኣልኣሚን መሓመድ ብርሃን፣ ኮሚሽነር ናይ ፌደሬሽን ብሽክለታ ዞባ ማእከል ኣብ ማውንቴን ባይክ ዳንነት እዩ። ኣብዚ ኸኣ ተሓጋጋዚ ዳንነት ኮሚሽነር ኮይኑ ንውድድር ዙር ዞባ ማእከል ካብ ዝመርሐ እዩ። ኣብርሃም፣ ህዝባዊ ርክባት ማውንቴን ባይክ ናይ ፌደሬሽን ብሽክለታ ዞባ ማእከል ኮይኑ ተሓጋጋዚ ዳንነት ኮይኑ ኣብ ዙር ዞባ ማእከል ዝነጠፈ እዩ። ከምኡ እውን ዮሃንስ ትካቦ፣ ጸሓፊ፣ ሓላፊ ውድድር ስነ ስርዓትን ኣብ ማውንቴን ፌደሬሽን ብሽክለታ ዞባ ማእከል እዩ። ስለዚ ኣብ ዙር ዞባ ማእከል ከኣ ተሓጋጋዚ ዳንነት። ተሓጋጋዚ ዳንነት ኮይኑ ነዚ ውድድር ኣብ ምዝዛም ዓቢ ኣበርክቶ ዝገበረ እዩ። ሓላፊ ውድድርን ስነ ስርዓትን ፌደሬሽን ብሽክለታ ዞባ ማእከል ኣቶ ዓንደማርያም መሓሪ፣ ውድድርን ስነ ስርዓትን እቲ ዝኸበደ ስራሕ ምስ ኩሉ ጸጥትኡ ላዕልን ታሕትን ከቢድ ስራሕ ዘለዎ ንኹሉ ሽልማቱን ኩሉ ማዕሪጉ ንክዛዘምን ድኻም ዝሓትት እዩ። ናይ ብሓቂ ውድድር ስነ ስርዓትን ኩሉ ዝፈልጦ እዩ ዝፈልጦ እሞ ላዕልን ታሕትን እናበለ ኣብዚ ደረጃ እዚ ንክዛዘም ዘብጽሐ እዩ፣ ዓንደማርያም መሓሪ። ስለዚ ብሽም ኩሎም ፌደሬሽን ብሽክለታ ዞባ ማእከል ኩሉ ተዓዛቢ ኣብ ውሽጥን ኣብ ወጻኢን ዮሃና እንዳበልና ንፌደሬሽን ብሽክለታ ዞባ ማእከል ከምዚ ዓይነት ኣወዳድባ ወዲቦም ኣብ ዝለዓለ ደረጃ ንኽበጽሕ ዝገበሩ ብሽም ኩሉ ደጊምና ደጋጊምና ዮሃና እንቋዕ ሓጎሰኩም። ብሓንቲ ቃል እንታይ ምበልኩም? ከመስግኖ ኢና። ሓንሳብ ቅድሚ ንስኻ ምዝራብካ ሓጎሰይ። ከመስግነካ፣ ከመስግነካ። ኦኬ፣ ኣረ ምኽንያቱ በለኒ፣ ሲኔማ ሰመረ ልክዕ ከምዚ ትገብሮ ዘለኹም ጽቡቕ ኢና እና ኣስመራ ከመይ ተቐይራ ኣላ ትሪእዋ ኣለኹም። ዓንደማርያም መሓሪ ካብ ዝገርመካ ነልካ ኣብዛ ካብ ቀደሙ ትሒዙ ሓርኮትኮት እዩ ትብል። ሕጂ ኸ ነዚ ፌደሬሽን ብዚ ገዲፉ ብጸሊም ኢዱ ገዲፉ ብጻዕዳ ኢዱ ሰሪሑ እሞ ኣነ ናይ ብሓቂ ከመስግኖ በዚ ኣጋጣሚ እዚ ናይ ብሓቂ ትጉህ ሰብ ይጎይ። ስለዚ ንዓና ዕውትና እዩ ኣብዚ ደረጃ ክንበጽሕ ከማን የማን ጸጋም እንዳበለ ምስ ዝኾነ ትካላት እንዳኸደ ኩሉ ዝገበረ እሞ ፍሉይ ነገር ማለት እዩ ካብታ ፌደሬሽን። ሕጂ እንኳዕ ሓጎሰካ ዓንደማርያም። ሓጎስ ኩልና ተውላ ሓወይ፣ ስራሕ ናይ ኩልና እዩ። እንኳዕ ኣብዚ ብቅዓና። ሓጎሰይ መግለጺ ይብሉ ናይ ብሓቂ። ብዘይ ከቢድ ሓደጋ፣ እዚ ኩሉ ብድሆታት ዘጋጠመ፣ ብናይ ወዳት ውድድር፣ እቲ ዘጋጠመ ንፈልጦ ኢና ከለና፣ ነዚ በዲህና ናይ ብሓቂ ከዓ ምስጋና ዝግብኦም ኣብዚኣ፣ ገዳይም ተቐዳደምቲ ብሽክለታ፣ ማሕበር ገዳይም ተቐዳደምቲ ናይ ብሓቂ ንዝገበሩልና ሓገዛት ብጣዕሚ እየ ዘመስግኖም። ንኹሉ ፍቃሪ ቅድድም ብሽክለታ ከዓ እንኳዕ ኣብዚ ብቅዓና። ሓጎሰይ መግለጺ ይብሉን። የቐንየልና። ጋንታ ኣስቤኮ ተዓዋቲት ዙር ዞባ ማእከል። ጋንታ ኣስቤኮ እንኳዕ ሓጎሰኩም። ተዓወቲ ጋንታ ኣስቤኮ እንኳዕ ሓጎሰኩም፣ እንኳዕ ሓጎሰኩም፣ እንኳዕ ሓጎሰኩም። ጋንታ ኣስቤኮ ኮንጉራ፣ ጋንታ ኣስቤኮ እንኳዕ ሓጎሰኩም፣ እንኳዕ ሓጎሰኩም። ጋንታ ኣስቤኮ እንኳዕ ሓጎሰኩም። ሕጂ እውን ከምዚ ደጊምና ደጋጊምና ክንገልጾ ዝወዓልና ሴም እየብ ተዓዋቲ ዙር ዞባ ማእከል ኮይኑ ኣሎ። ውድድር ብሽክለታ ተዳኢልና ብወለዲ እዩ ዝካየድ። እዞም ንሪኦም ዘለና ክልተ ኳዕናናት ወለዲ ኸኣ ንሴም ኣብ ደረጃ ንኽበጽሕ ሙሉእ ዕጥቂ ዓጢቖም ብሽክለትኡ ዝሰደዱ እዮም እሞ ንሴም ኣቐዲምና ናባኹም ከነብሎ ቀኒና ኢና። እንኳዕ ሓጎሰካ ኢልና ንስድርኡ እንታይ ተሰሚዕዎም? ፈለማ ዮሃና እንኳዕ ሓጎሰኩም። ሓጎስ ረኸበ ተኽሊት ይስሐቅ። እዚ ኩሉ፣ ሳላ ሓቦ ናቱ፣ ኒሕ ናቱ እዩ። መምርሒ ናይ ኣሰልጠንቲ እንዳኽበረ ጠባዩ ዝወፀ ይብሉን። እዚ ኸኣ እዙዝ እዩ፣ ናይ ብሓቂ እዙዝ እዩ። ሕጂ በዓል ፈጣሪ ኸኣ ርእዩሉ ምስቲ ዓቕሚ ደሎ ትሑት ዋላ ተኾነ ኣምላኽ ግን ባዕሉ ርእዩሉ። ሕጂ ኸኣሲ እንደ ኣመስጊንና ንመስገን ኣይንህብ ኣለና። ጽቡቕ፣ ጽቡቕ። ማማ፣ እንኳዕ ሓጎሰክን። ሴም ከምዚ ምብጽሑ፣ እቲ ዘውጻኹሞ ወጻኢታትን ድኻምኩምን ክሒስኩም ኣሎ እሞ፣ እንታይ ይስምዐክን? ናይ ብሓቂ ሴም፣ እዚ ኸማን ክውሕዶ ናይ ብሓቂ እዚ ቆልዓ እዚ ጻዕረኛ እዩ። ብጻዕሩ እዩ እዚ ኩሉ ተረኺቡ እሞ፣ ዕድመን ጥዕናን ሃቦ ኢለ እየ ድምነ። ዕድመን ጥዕናን ካብዚ ንላዕሊ ኣብ ደዓበየን ሽሙን ሽም መንግስቱን ሽም ሃገሩን ከጸውዓለይ እየ ድምነ። ጽቡቕ ሴም፣ እንኳዕ ሓጎሰካ። ከመይ ይስምዓካ ኣሎ ኣብ ቅድሚ ክልቲኦም ወለድኻ እዚ ዓይነት ዓወት ምዕታርካ? ብጣዕሚ ጽቡቕ። እንታይ እሞ ክብለ እየ፣ ሓጎሰይስ መግለጺ የብሉን። ሕጂ ኸኣ ንስድራይ ከመስግን ደሊ። ጽቡቕ፣ ጽቡቕ። እሺ። እወ። እሞ ኣብ ደገ ዝነብሩ ኤርትራውያን ከም በዓል ኢሳያስ ወገቤ ንዓኻ ድሮ ዋጋ 15,000 ናቕፋ ኩሉ ንብሽግለታኻ ጋርሚን፣ ኩሉ፣ ዓቐንካ ደብል ድሮ ጀሚሮም ኣለዉ ወፈያ እሞ ብሽግለታኻ እውን ትሕት ዝበለት ከም ምዃና መጠን ኩሉ ተዓዛቢ ርእይዋ ኣሎ ኣብ ደገ ንዓኻ ንኽሕግዝ እውን ድሮ ተበጊሱ ኣሎ እሞ እስከ ነዚኦም ሰባት እዚኦም ስኻ ናይ ሃገር ኢኻ ናይዞም ክልተ ወለዲ ጥራይ ኣይኮንካን እሞ፣ ብሓንቲ ቃል እንታይ ክትብሎም ደሊ? ዋ፣ ብጣዕሚ ከመስግኖም ይደሊ። እንታይ እሞ ምስጋናይስ እንደይ ብፍላይ ኢሳያስ ኣብ ኩሉ ሞራልን ገለንን ህበኒ እዩ። ንሱ ብጣዕሚ እየ ደመስግኖ፣ ብሓፈሻ ከዓ ንኩሎም ማለት እዩ። ብጣዕሚ እየ ደመስግኖ። ንሕና እውን ደጊምና ደጋጊምና ክቡራት ተኸታተልቲ፣ ሴም እየብ ሓደ ካብቶም ኣብ 2024 ኣብ ኬንያ ንጁኒየር ወኪሉ ዓቢ ዓወት ደምፀ ሽሙን ሽም ሃገሩን ባንዴርኡ ደንበልበለ እዩ። ካብ ሴም ሃገርና ኤርትራ ብዙሕ እያ ትጽበ። ድሮ ኸ ሕጂ በዛ ንዑ ዘይትበቅዕ ብሽግለታ ገይሩ፣ እዚ ዓይነት ዓወት ኣምጺሎ እሞ ንሴም ትሕግዝዎ ኸኣ ኩልኹም በቲ ኣብቲ ንህበኩም ኣድራሻ ደዊልኩም ሓግዝዎ ወይ ብኢሳያስ ተኪኤ ወገቤ ክትረኽብዎ ትኽእሉ ኢኹም። ኩልኹም ኤርትራውያን ንሴም ኣብ ዝለዓለ ክንሪኦ እንተ ደኣ ኮይንና ንሓግዞ። ክልቲኦም ወለዱ ኣብ ደረጃ ኣብፂሖም ኣለዉ። ተሪፉና ዘሎ ንሕና ንሴም ተቐቢልና ኣብ ዝለዓለ ደረጃ ንምብፃሕ እዩ እሞ የቐንየልና ብምክትታልኩም። ደጊምና ደጋጊምና እንኳዕ ሓጎሰኩም ስድራ ቤት። ሓገስ ረኸብ፣ ሓገስ ረኸብ። ክቡራትና፣ ሳይሞን ኣሰልጣኒ ጋንታ ዓራግ ነቲ ሰሙን ሙሉእ ዝደኸሞ ብብርክቲ ፍሳሄ ኩሉ ዓወት ዝሓፈሶ፣ ከመይ ተሰሚዕዎ እውን ሓሳቡ ክበና እዩ። እንኳዕ ሓጎሰካ ሳይሞን። ሓጎስ ኩልና ሳንዲያጎ። ከመይ እስከ፣ ከመይ ይስምዓካ ኣሎ? ድሕሪ ሓደ ሰሙን ሽልማትኩም ኣብ ምዕታር በቒዕኩም ኣለኹም። ኩሉ ዓወት እውን ብብርክቲ ብሒትኩም ኢኹም። ከመይ ኣሎ? እዋ፣ እቲ ልዑል ፈጣሪ ነዚ ዓወታት እዚ ዘብቅዓና መጀመርያ ንዕኡ ክነመስግኖ ንፈቱ። ቀጺልና ግን እቲ ዝነበረ ኩነታት ማለት እቲ ጽዒራ እያ እታ ቆልዓ፣ ንኹሉ ኸኣ ኣብቲ ኩሉ፣ እቲ ናይ ዓቕምን ናይ ብግዜን ወሲዳቶ፣ ኣብቲ ናይ ነጥቢ እውን ናይ ካልኣይቲ ተሸሊማ። ማለት ብልጽቲ ተቐዳዳሚት እያ። ንቐጻሊ ኸኣ ብዙሕ ዕድላት ክፍጠረላ፣ ፕሮፌሽናል ኮይና ካብዚ ዓዲ ወጺኣ፣ ኣብ ዝለዓለ ደረጃ ክትበጽሕ ተስፋ ኣለኒ ማለት እዩ። ጽቡቕ፣ እስከ እሞ መወዳእታ በዚ ኣጋጣሚ ኩሉ ትብሎ መልእኽቲ ዮሃና፣ ካልእ ዕድል ክንበካ፣ ተዓዊትኩም ተዛዚሙ ኣሎ። መጻኢ ሕልምኹም ትልምኹም ኣብ ዝመጽእ ዘሎ ውድድር እዩ እሞ እንታይ እዩ ዘሎ፣ ምድላዋትኩም? እዋ፣ ንሕና እኮ ኩሉ ግዜ እንታይ እዩ እቲ ንቐጻሊ እቲ ዓወታትና ከመይ ጌርና፣ ቀጻልነት ክህልዎ ንሰርሓሉ፣ ዝያዳ ተቐዳደምቲ ካልኦት እውን ከምኣ ዝኣመሰላ ኣዕቢና፣ ሞናሊዛ ካባና እያ ከይዳ። እተን ካልኦት ከኣ፣ ብርክቲ እውን ከምኡ ፕሮፌሽናል ኮይና ካብዚ ሃገር ወፂኣ፣ ካልእ ዓወታት ከተምፀልና ተስፋ ንገብር። እተን ንኣሽቱ ከኣ ድሕሪኣ ዝስዕባ ዘለዋ ከኣ ከምኡ ጌርና ከኣ ነታ ሃገር፣ ከመይ ጌርና ኣበርክቶ ዘለወን ተቐዳደምቲ ከነፍሪ ኢና ንሓስብ። ብዝኾነ እግዚኣብሄር ይተሓወሶ። ኩሉ ነገር ተፅዒርካ ዘይከውን ነገር የለን። ቀፃሊ ፃዕርና ኣብ ከምኡ እዩ ዘሎ። ብዝኾነ ኣብ ፀፅቡቑ ከብፅሓና ከኣ ተስፋ ገብር ማለት እዩ። የቐንየልና ሳይሞን፣ ደጊምና እንቋዕ ሓጎሰኩም። ሕራይ። ክቡራት ተኸታተልትና፣ ድሕሪ ናይ ነዊሕ ሰዓታት መዛዘሚ ዙር ዞባ ማእከል ከምዚ ብክብ ዝበለ መዓርግ ተዛዚሙ ክትርእይዎ ዝጸናሕኩም ተወዲኡ ኣሎ። ንሕና እውን ነዚ መደብ ካብ ንግሆ ክሳብ ሕጂ ምሳኹም ናባኹም ከነብሎ ጸኒሕና። ብምክትታልኩም ኣዚና ነመስግን። ሲነማ ሰመረ ኣብ ውሽጢ ሃገርና ዝርከብ ስፖርት ንጥፈታት ኣጉሊሓ ናባኹም እተብል እያ እሞ፣ ኩልኹም ነዚ መደብ ላይክ ጌርኩም ጀሚርኩም፣ ሳብስክራይብ ዘይገበርኩም ሳብስክራይብ ግበሩ፣ ሼር ጌርኩም ናብ ኩሉ ብጽሕዎ። ሃናጺ ርእይቶ ዘለኩም ኣብ ናይ ኮመንት ሴክሽን ጸሓፉልና። ዙር ዞባ ማእከል ብከምዚ ዝረኣኹሞ ተዛዚሙ ኣሎ። ኣብ ዝመጽእ ውድድራት ብከምዚ ዓይነት ክንራኸብ ኢና። ንኹልኹም ብመንገዲ ሲነማ ሰመረ ክትከታተሉ ዝወዓልኩም ምሳና ድማ ስለ ምክትታልኩም ኣዚና እንዳመስገና። ስለዚ ብምኽንያት በዓል ፋሲካ ሲነማ ሰመረ እውን ንኹሉ ተኸታታሊ ነቲ ኣብ በዓል ዝቐርብ መደባት ከተቕርበልኩም እያ። ኩልኹም ተኸታተልታ እውን ንምኽንያት በዓል ፋሲካ ነዳልዎ መደብ ክትከታተሉ በዚ ኣጋጣሚ ደጊምና ነበስር።